شالوم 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 بيتسب እግዚአብሔር አምላክ ከመሐዲርኩም ሰላም ናኹም አናኹም ሰላህ አዲኔ ከም ክርስቶስ ዝገልጽ ትውልዲ ዓለም ለኻው ቤተ ክርስቲያን ናይ መዓልቲ ቃል ድብል ፕሮግራምና ክንካፈሊና ኢየሱስ ንዘላለም ጎይታዩ ሎም ነዚ መዓልቲ ዝኾን ቃል ክንካፈሊና ሎም ንካፈሎ ቃል ድንጋጸ ዝብልዩ ድንጋጸ ሃሌሉያ ድንጋጸ መጽሐፍ ቅዱስ ስለ ድንጋጸ በዘከርም አይነት መንገድታት ይዝገልጽ ናይ ልብ ድንጋጸ ናይ ልብ ምድንጋጽ ኢየሱስ ንዘላለም ጎይታዩ ማርቆስ ምዕራፍ 8 ጥቅስ 1 በትቅነቲ ከም በሐድሽ ብዙሕ ህዝቢ ምስተአከበ ዝብላዕ አይነበሮምን እሞ ነቶም ደቀ መዛሙርቱ ጸዊዑ እዞም ህዝቢ እዚኦም ሰለስተ መዓልቲ ምሳይ ገይሮም እዮም ዝብላዕ ከኣ የብሉምን እሞ የደንግጹኒ አለው ይሉ ኢየሱስ ንዘላለም ጎይታዩ ሪኹም ጎይታና ኢየሱስ ክርስቶስ ነተ ህዝቢ ዘገልግሎ ዝነበረ በድንጋጸ ይዘገልግል ነይሩ ካብ ድንጋጸ ተበጊሲ ይዘገልግል ነይሩ ከገልግሎም ኮሎ በድንጋጸ ይዘገልግሎም ነይሩ ናይ በሐቂ በድንጋጸ ዘገልግል ሰብ ድማ ነቲ ጉዳይ ኣብቲ ዘለኻዮ ቃንዛ ከም ቃንዙኡ ገይሩ ፊል ክገብሮ ይጅምር ድንጋጸ ሁሉ ጊዜ ኣብቲ በዓል ሽግርካ ገይሩ ክሳብ ዝስምዐካ ይዘትወካ ኢየሱስ ክርስቶስ በድንጋጸ ይገልግሎም ስለዝነበረ ናቶም ጥሜት ክትንክፎ ጀመሩ ናቶም ምግብ ዘይምብላዕ ክስምዖ ጀሚሩ ንምንታይ ተተባሃለ ድንጋጸ ንርእስኻ ኣብቲ ጉዳይ ከም ዝኣቱ እቲ ስምዒት ኣብቲ ሰብ ዘሎ ድማ ከም ዝስምዐካን ከም ትርድኦሉን ይዝገብረካ ስለዚ ኢየሱስ ከገልግሎም ኮሎ ብጣዕሚ ዝርድኦሎም ነይሩ ንምንታይ ተተባሃለ ብናይ ድንጋጸ ልቢ የገልግሎም ስለዝነበረ ኣብ ቃንዝኦም ይርድኦሎም ነይሩ ኣብ ጥሜቶም ይርድኦሎም ነይሩ ኣብ ሽግሮም ይርድኦሎም ነይሩ ንምንታይ ተተባሃለ ኩሉ ጊዜ በድንጋጸ ሰርፍ ዝገብር በድንጋጸ ዘገልግል ይርድአልካ እዩ ዘለኻዮ ነገር ፊል ሊገብሮ እዩ ምኽንያቱ ድንጋጸ ኣብትስኻ ዘለኻዮ ኣብኦ ኣትዩ ነገርካ ኸማኻ ከም ዝስምዖ ስለዝገብረካ ሃሌሉያ ሪኹም ኣሕዋት ጎይታና ኢየሱስ ክርስቶስ እኳ እቲ ጅግና መራሒና እቲ እንኮ ሞዴል ናይ ክርስቲያናት በድንጋጸ የገልግል ተዳኣ ነይሩ ኮይኑ በድንጋጸ ይመላለስ ተዳኣ ነይሩ ኮይኑ ንሕና እውን ክንድንግጽ ይግበአና እዩ ንሕና እውን ክንድንግጽ ይግበአና እዩ ኣሕዋት ክሽገሩ ክንሪኦም ኮለና ሰባት ክእንዘው ክንሪኦም ኮለና ሰባት ብዝተፈላለየ ዓይነት መንገዲ ኣብ ጭንቀት ኣብ ስትረስ ኣብ ዝተፈላለዩ ነገር ክንሪኦም ኮለና ድንጋጸ ኣብ ልብና እንድሕር ዘየለ እቲ ዘለዎ ነገር ተንኪፉና እንተዳኣ ዘይስምዐናን ዘይርድኦሎም ተዳኣ ኮይና ብትኽክል ኣብ ጽቡቕ ደረጃ የለናን ምኽንያቱ ካብ ሓደ ናይ ፍቕሪ ባህሪ ድንጋጸ እዩ ምኽንያቱ ፍቕሪ ኩሉ ጊዜ ኣብቲ ዘለኻዮ ስፍራ ርእሳ ተቕቲያ ኢየሱስ ድማ ፍቕሪ ስለዝነበረ ኣብቲ ዘለዎ ስፍራ ርእሱ እትዩ ስምዒቶም ይስምዖ ነይሩ ቃንዝኦም ይስምዖ ነይሩ ጥሜቶም ይርድኦሎም ነይሩ ኢየሱስ ንዘለዓለም ጎይታ እዩ ናይ በሐቂ ንጎይታ ዝፈልጥ ሰብ ካብቲ ሓደ ምልክቱ ድንጋጸ ኣለዎ ርህራሄ ኣለዎ ሃሌሉያ ንምንታይ ተተባሃለ እቲ ዝፈሊጠዮ ዝብሎ ዘሎ ጎይታ ደንጋጺ ጎይታ እዩ ጎይታ ደንጋጺ ነይሩ መጽሐፍ ቅዱስ ከም ዝብል ስለ ጎይታ ክዛረብ ከሎ ሃሌሉያ ኣብ ወንጌል ዮሐንስ ምዕራፍ 11 ወንጌል ዮሐንስ ምዕራፍ 11 ካብ 32 ጎይታ ክሳዕ ክንደይ በድንጋጸ ይገልግል ከም ዝነበረ ርእይዎ ማርያም ናብታ ኢየሱስ ዘለዋ ስፍራ መጺኣ ምስ ረኣየቶ ኣብ እግሩ ተደፊኣ ጎይታይ ኣብዚ እንተ ትነብር ግዲ ሓወይ ኣይሞተን ነይሩ በለቶ ሽዑ ኢየሱስ ንሳ ክትበኪ ከላ እቶም ምስኣ ዝመጹ ኣይሁድ እውን ክበኺ ከለዉ ርእዩ ብመንፈሱ ተኪዙ እናሕነቐነቐ ዋው ብመንፈሱ ተኪዙ እናሕነቐነቐ ኣበይ ኣንቢርኩምዎ በለ ንሳቶም ጎይታይ ንዓመረአ በልዎ ኢየሱስ ነብዐ ሪኹም ኣሕዋት ማንም ዓይነት ብጽሕና የለን ድንጋጸና ክዓጹ ዝኽእል ብጽሕና የለን ኖ ክሳብ ዝበጽሕና ንብጻሕ ናይ ድንጋጸ ልቢ ኻባና ክፍለ ኣይግብኦን እዩ ክሳዕ ዝዓበና ንዕበ ናይ ድንጋጸ ልቢ ኻባና ክእለ ኣይግብኦን እዩ ናይ ድንጋጸ ልቢ ካባና ክእለ ናይ ድንጋጸ ስምዒት ካባና ክእለ ኣይግብኦን እዩ ምኽንያቱ እቲ ኣዝዩ ዓብ ጎይታና እሱ እኳ ባዕሉ ድንጋጽን ሩሕሩሕን ነባዕኒ ነይሩ ስለ ቃንዛ ሰብ ኢየሱስ ጎይታዩ ቀጺሉ ኸምዚ ኢሉ ኢየሱስ ከኣ ነበዐ ስለዚ ኣይሁድ እስከ ረአዩ
ክንደይ የፍቅሮ ነይሩ በሉ ርኢኹም ኣሕዋት ጎይታና ኢየሱስ ክርስቶስ አልዓዛር ምስ ሞተ ንዳልዓዛር ገዛ ድማ ኣዝዩ የፍቅሮም ስለ ዝነበረ አልዓዛር ሞይቱን ለይሉ ናብ በዓል ማርያም ከይዱ ምኽንያቱ ኣብ ዘለዎ ቃንዛ ኣብ ዘለዎ ሓዘን ክርከብ ኣለዎ ጎይታ ካብኡ ሓሊፉ ድማ ክገብሮ ዝደለ ተኣምራት ነይሩ እዩ ነገር ግን ናይቲ ተኣምራት ዘይኮነት ጉዳይ ኣብ ጉዳይን ከመይ ኣቲ ጎይታ ተረዲእለን ረይዎ ጎይታ ንብዓተን ተረዲእዎ ቃንዘአን ተረዲእዎ ምኽንያቱ ሓደ ዘፍቅሮ ሓውን ከም ዝኸሰራ ይርኤን ኣሎ ንሓውኻ ምኽሳር ከዓ ኖርማል ከም ደይኮነ ርድኦ እዩ ማርታ ማርያም ኣብ ከቢድ ሓዘን ተሸሚመን ከም ዘለዋ ጎይታ ይርኤን ኣሎ ሓዘነን ግን ተንኪፎ ንብዓተን ግን ተንኪፎ ምስአን ድማ ተኪዙ ነቢዑ ንምንታይ ተተባሃለ ኣዝዩ ደንጋጽ ኣምላኽ ነይሩ ኣዝዩ ደንጋጽ ጎይታ ርኢኹም ኣሕዋት ክነብዑ ከለዉ ኣሕዋት ክሽገሩ ከለዉ ካልእ ብፅሕና ከም ዘለና ኮይና ድንጋጸና ዘይዓጽቱ ኮይኑ ድንጋጸና ዘይትንከፍ እንድሕር ኮይኑ እዚ ካብ ጎይታ ኣይኮነን እዚ ካብ ጎይታ ኣይኮነን እቲ ልዕሊ ኩሉ ዝኾነ ጎይታ ደንጋጺ ነይሩ ስለዚ ኣሕዋት ኣብ ሽግሮም ኣቲና ብድንጋጸ ንረድአሎም እቲ ዝገርመኩም ነገር ዘይድንግጽ ሰብ ኣይርድአልካን እዩ ዝድንግጽ ሰብ ይዝርድአልካ ደንጋጽ ኩሉ ግዜ ንጉዳይካ ክርድአልካ ቁልጡፍ እዩ ንዘለኻዮ ስምዒት ክርድአልካ ቁልጡፍ እዩ ንምንታይ ተተባሃለ ድንጋጼ ክሳብ ታሕቲ ውሪዳ ኣብቲ ዘለኻዮ ቃንዛ ስለ ተብፅሐካ ኢየሱስ ንዘለዓለም ጎይታ እዩ ሎሚ ምናልባሽ ኣከባቢና ዘለዉ ሰባት ምርዳእ ዝኣበናዮም ከይህሉ ዘይድንግጾሎም ሰባት ከይህሉ እሶም ብብዙሕ ከርተትን ንብዓትን እንዳሓለፉ ንስሕቅ ከይንህሉ እሶም ብብዙሕ መከራ እንዳሓለፉ ንሕና ንዛነ ከይንህሉ ኖ ኣሕዋትና ብዝተፈላለየ ቃንዛ እንዳሓለፉ ቃንዝኦም ዘይትንክፈና ቃንዝኦም ዘየላዓለና ቃንዝኦም የማን ፀጋም ዘየብለና እንድሕር ኮይኑ ደንገጽቲ ይኮናን ደንገጽቲ እንድሕር ዘይኮይና ድማ ካብ ኣምላኽ ኣይኮነን ዝነገር እዚ ካብ ሓደ ናይ ሓሶት ነቢያት ኢሉ መጽሓፍ ቅዱስ ኣቐሚጦም ዘሎ ኣምላኽ ዘይሾሞም ካብ ኣምላኽ ዘይኮኑ ካብ ካልእ መንፈስ ዝኾኑ ካብ ሓደ ምልክቶም ድንጋጸ የብሎምን ስለዚ ጎይታ ኣብ መጨረሻ ይፈልጠኩምን ክብሎም ከሎ ተኣሲረ ይበጻሕኩምን ዓሪቐ ከደንኩምን ኢሎም ዋይ ተተባሃለ ድንጋጸ የብሎምን ኢየሱስ ጎይታ እዩ ሰይጣን ካብ ሓደ ክፉእ ነገሩ ድንጋጸ የብሉን ጎይታ ድማ ካብ ጽቡቕ ነገሩ ድንጋጸ ኣለዎ ናይ ጎይታ ዘበልና ስለ ኩሉ ሰብ ክንድንግጽ ይግበአና እዩ ስለ ሽግር ዘለዎ ሕዋት ክንድንግጽ ይግበአና እዩ ስለ ብመከራ ዝሓልፋ ዘለዎ ሃገራት ክንድንግጽ ይግበአና እዩ ስለ ኩሉ ክንድንግጽ ይግበአና እዩ ድንጋጸ ናብ ትክክለኛ ረሕራሓ ስለ ተወስደካ ድንጋጸ ናብ ትክክለኛ ዝኾነ ናይ ቀረብ መንገዲ ስለ ተትወካ ንዳናገጽ ኣምላኽ በዚ ነገር እዚ ዝኸብር ሻሎም